ሓደ እዋንዩ ኣብ ሓደ ቤት ማእሰርቲ ክልተ ሰባት ኣብ ሓደ ሸላት ኣሲሮም ነበሩ። እዞም እሱራት ኣብ ሓደ ሃዋህው እዮም ነይሮም። ማለት ዝድቅስሉ መንጸፍ፣ ዝበልዕሉ መግብን መስተን፣ ዝሸኑሉ ሰዓት ኩሉ ኮታስ እቲ ሓደ ካብቲ ሓደ እሱር ዝግበረሉ ሓለፋ ኣይነበረን። እንተኾነ ግን እቲ ሓደ እሱር ሕጉስ፣ እቲ ሓደ ድማ ዘይሕጉስ ነበሩ። እቲ ሕጉስ ሰብኣይ ካብታ ጎቦ ኮይኑ ደቂሱላ ዝነበረ ተንኮበት ብምትሳእ ኮፍ ብምባል ሕቁኡ ናብቲ መንደቕ እንዳኣጸግዐ ነቲ መዓልታቱ ወትሩ ብሓዘን ዘሕልፈን ዝነበረ መተኣስርቱ እንዳጠመተ ከም ዝኽብል ሓተቶ። ክልቴና ብዛ ሸላ ብሓደ ካብ ንእስር ነዊሕና ጌርና። እንተኾነ ግን ሓንቲ መዓልቲ ፍሕሽውን ሕጉስን ገጽ ርኤልካ ይፈልጥን እየ። ስለምንታይ ኢኻ ማዕረ ክንዲዚ እትሓዝን ዘለኻ? እቲ ዘይሕጉስ ሰብኣይ ብሕቶ ናይቲ መተኣስርቱ ተገረመ። እንታይ ዓይነት ሕቶ እዩ ዝሓተኒ ዘሎ? እምበር ከጥዑይ ድዩ? ብልቡ ዝተዛረቦ ዘረባይ ነይሩ። ስማዕ እንዶ ንምንታይ ኢኻ ትሓዝን ዘለኻ ዲኻ ዝበልካ? ንምንታይ እሞ ሕጉስ ዝኾንኩ? ተኣሲረካ እየ ዘለኹ። እዚ ክንዲ ገለ ዝኾኑ ማዕጾ ናይዚ ቤት ማእሰርቲ ምስ መፍትሑ፣ እዚ ዓብ መካበብያ ቤት ማእሰርቲ ምስ ሓጽሩ፣ ብዓብኡ ከዓ እቶም ፀሓይ ብርሃን ከም ድሌትና ከይነስተማቕራ፣ ንፋስ ኣዱንያ ከም ድሌትና ከይንህረም፣ ድሌታትናን ሕልምታትናን ከይነተግብር፣ ንሕና ከም ገለ ከይንመልቕ፣ ለይትን ቀትርን ፀሓይን ቁርን ከይዓጀቦን እናተባራረዩ ዝሕልውና ዘለዎ ወታደራት እዞም ኩሎም ኣነ ንኸይሕጎስ ከም ዝገብሩኒ እናፈለጥካ ስለምንታይ ሓቲትካ ንገሪሙኒ? የእዳው ብስምዒት እናንቀሳቐሰ ተዛረቦ። ኣስዒቡ ትፈልጥ ዲኻ ኣነ ዕድለኛ ኣይኮንኩን። ኣብዚ እዋን ኣነ ነፃ ክኸውን ይዝግባኣኒ። ካብ ኣብዚ ቤት ማእሰርቲ ዝደለናይ ክንከውን ብዙሕ ኣማራፂታት እዩ ዘሎ። ግን ብሕርቃን ዘረብኡ ክቕፅል ኣይከኣለን። እቲ ዘይሕጉስ ሰብኣይ ካብቲ ርእሱ ንቁልቁል ደፊኡ ኣትይዎ ዝነበረ ሓሳብ ቅንዕ ድሕሪ ምባል ነቲ ሕጉስ ዝኾነ መተኣስርቱ ዓይኑ እንዳጠመተ ስማዕ እንዶ ንስኻ ሓደ ነገር ኣሎ ናትካ ዝገርመኒ። ስለምንታይ ኢኻ ኩሉ ግዜ ሕጉስ ዝኾንካ? ሕጉስ ዝኾነሉ ምኽንያት ክሰምዕ እናተሃንጠየ ሓተቶ። እቲ ሕጉስ ሰብኣይ ንዘረባት መተኣስርቱ ተመሲጡ ክሰምዖ ድሕሪ ምጽናሕ ንዝቐረበሉ ሕቶ ንምምላስ መቓሙጡ ንምጥጣሕ ፍሕትሕት እንዳበለ ቅድሚ ናብዚ ብሓደ ተኣሲርናሉ ዘለና ሸላ ምምፀይ ኣብ ካልእ ቤት ማእሰርቲ እየ ነይረ። ትፈልጥ ዲኻ ኣምላኽ ስለ ዝፈትወኒ ናብ ዝተሰጋጊረ። እቲ ቅድሚ ሕጂ ዝነበርኮ ቤት ማእሰርቲ ካብዚ ዘለናዮ ብ10 እጥፊ ይመርር። ኣብኡ ሓደ ሰብ ኣብ ሓደ ሸላ እዩ ዝእሰር። ናይ ፀሓይ ብርሃን ንፋስ ኣዱንያን ከዓ እሞ ኣይትሕሰቦ መቑሕ ካብ ኣዳውካ ይፍለያን እየን። ካብ ጽበት ናይቲ ሸላ ዝተላዕለ ክትኩርመ እምበር ከተሳፍሕ ኣይትኽእልን ኢኻ። ልዕሊ ኩሉ ግን ቃንዛን ኣውያትን እሱራት ክትሰምዕ እንከለኻ ንምግላጹ ግዲ ሓርቢትዎ ዘረብኡ ቋሪጹ ኣብ ሓሳብ ኣተወ። ንስኻ ስለ ዘለዓልካለይ እምበር ክዝክሮ ዘይደሊ ሕሉፍ ህይወት እዩ። ኣነ ሕጉስ ዘለኹሉ ምኽንያት ካብቲ ዝሓለፈ ህይወተይ ሕጂ ዝሓሸን ዝበለጸን ህይወት ስለ ዘለኒ። ጽባሕ ከዓ ካብዚ ሕጂ ዘለኽዎ ዝማዕረገት ክትኮነለይ ብተስፋ ሕጎስ። ኣብ መጻኢ ዘለዎ ተስፋን እምነትን በቲ ውሽጣዊ ሓይሊ ዘለዎ ቃላቱ ገይሩ ገለጸሉ። ትፈልጥ ዲኻ ኣነ ኣብዚ ዘለኽዎ ሕጉስ ንኽኸውን ብዙሕ ምኽንያታት እዩ ዘለኒ። በዛ ዘላትና ንእሽተይ መስኮት ጥዑም ንፋስ ይሄረም። ካልእ ትረፍ ንፀሓይ ብዓይነ የዝርያ። ምሸት ከዓ ምስቶም ውቅባት ግርማለይቲ ዝኾኑ ከዋኽብቲ ይዕልል። ንግሆ እውን ምኡዝ ዜማታት ኣዕዋፍ ክሰምዕ ክኢለ። ልዕሊ ኩሉ ከዓ ጉጅም መባህልቲ ካልኣይ ዝኾነኒ ኣምላኽ ንዓኻ ሂቡኒ።
ካብ ዝጎድለኒ ዘለውን ጸጋታት ክቆጽር ይሕሸኒ ኣዓርየ ዝፈልጥ ብዙሓት ቁስራት ነዛ ዘለናይ ኣዝዮም ከም ዝሃርፍዋን ከም ዝደልይዋን ብምባል ነቲ ዘይሕጉስ ሰብኣይ መተኣስርቱ ምኽንያት መሐጎስ እዩ ገለጸሉ ካብዛ ኣብ ላዕሊ ዝሰማዕንያ ዛንታ እንመሃሮ ሞራል እንትደሃልዩ ኣብ መስርሕ ህይወት ዘጋጥሙና ነገራት ኩሉ ግዜ ተዛመድቲ እዮም ኣብታ ሓቦን ሞራልን እተስንቕ ሰማይ እትብል ስራሕ ድምፃዊ ነፍሴር ኣብርሃም ኣፈወርቂ ነዚ ኩነታት ኣብ ግጥሙ ከም ዝኽብል ገሊፅዎ ይርከብ ነቲ ሕማቕ ዝበኣሰ ኣለዎ ነቲ ጽቡቕ ዝበለጸ ኣለዎ መቸም ንሓጎስ ዘይደልያ ሰብ የለን ኩሉ ሰብ ክድሰትን ክሕጎስን ይወሃጉ ከመይ ሞ ዘይውህግ ካብ ሓጎስ ዝዓብን ዝበልፅን ኣበይ ከየሉ ተረዲኡና ዲና ከይተረድኣና ኩሉ እንገብሮ ንጥፈታትና ሓጎስ ንምርካብ እዩ ኩሉ ዝዓየናዮ ንጥፈታት ሓጎስ የምፃልና ማለት ግን ኣይኮነን ሓደ ሓደ ግዜ ናብ ዝገደደ ሓጎስና ካድመሉ ዝኽእል ኩነታት እውን ከምርሓና ይኽእል እዩ እምበኣርከስ ሕጉስ ንምዃን እቲ ቀንድና ገዳስን ንኽትሕጎስ ውሳኔ ምውሳድ እዩ እንተወሲንካ ንኣእምሮኻ ከመይ ንሓጎስ ተቓንዮ ጥራዩ ዝተርፈካ ምኽንያቱ ቅኒት ናይ ኣእምሮኻ እዩ ንነገራት ዘሐጉስን ዘይሐጉስን ኢሉ ዝፈልየልካ ሕጉስ ንኽትከውን ሓደ ካብቲ ሓጋዚ ነጥቢ ንዘለውኻ ጸጋታት ምቑጻር እዩ ናይ ብሓቂ ህዲ ኢልካ እሞ ዝተብል ብዙሓት ሰባት ነቲ ዘለኻዮ ቦታን ኩነታትን ሃረር ከም ዝብልዎ እሞ ግን ከዓ ከም ዘይረኽቦ ክትርዳእን ክትግንዘብን ኢኻ ንዝበለጸ ናብራ ኣይትመነ ኣይትሕሰብ ማለት ኣይኾነን ንኽትሕጎስ ግን ገንዘብ የድልየኒ ኣሎ ንኽሕጎስ ኣብ ከምዚ ደረጃ ክበጽሕ ኣለኒ ንኽሕጎስ ከምታ ዝደልያ ክትኮነሊ ኣለዋ እንዳበልካ ንሓጎስካ ኣብ ጽባሕን ነገራትን ግን ኣይተቐምጦም ኣበይ ኣለኻ ከመይ ኣለኻ ብዘየገድስ ንኣእምሮኻ ንሓጎስ ቃንዮ ህይወት ሓፀረ ነፍሲ ወከፍ ግዜኻ ብሓጎስ ክትሕልፎ ይግባእ ልክዕ ህይወት ኩሉ ግዜ ብሓጎስ ዝተመልአት ኣይኮነትን ብዙሕ ናይ ናብራ መሰናኽል ውረድ ደይብ ምውዳቕን ምትስኣን ዓወትን ስዕረትን ዝተመልአት እያ ህይወት ከምኡ ምዃንና ኣሚንና ዘጋጠመ የጋጥም ከመይ ጌርና ንኹነታትና ናብ ሓጎስ ንቕይሮን ነዛንዮን ግን ክንሓስብ ክንክእል ኣለና ኣብ ህይወትና ሕጉሳት ንኽንከውን ከም ካልኣይ ነጥቢ ክልተ ነገራት የድልየና እታ ቀዳመይቲ እቲ ንኽትሕጎስ ጠንቂ ኮይንካ ዘሎ ነገር ክትቅይሮ ዓቕምን ክእለትን እንትደሃልዩካ ንኽትቅይሮ ስጉምቲ ምውሳድ እዩ ንኣብነት ዋና ገዛኻ ለይትን ቀትርን እናጨቐጨቐ ዕለታዊ ሰላምካ ሃዲሙ ዝርብሸካ እንትደሃልዩ መፍትሕ ጭንቀትካ ዝኸውን ገዛ ደሊኻ ካብቲ ጨቐጫቃ ዋና ገዛኻ ምቕያር ኣስራሒኻ ይኹን መሳርሕትኻ ወይ እቲ ስራሕ ባዕሉ ጽላኣት ፈጢሩልካ ንጎ ተሲእካ ንስራሕ ክትወፍር እንከለኻ ትቁንዞን ትበሳጮን እንተደኣ ኮይንካ እሞ ከዓ ጠንቂ ዘይሕጉስ ዝገበረካ እንተደኣ ኮይኑ ካልእ ይሰማምዓኒ እትብሎ ስራሕ ደሊኻ ቀይር እዚ እንታይ እዩ እቲ ንኽትሕጎስ ጠንቂ ኮይንካ ዘሎ ነገራት ክትቅይሮ ዓቕምን ክእለትን እንትደሃልዩካ ንኽትቅይሮ ስጉምቲ ምውሳድ እዩ ኮታስ እቲ ዘይሕጉሰካ ዘሎ ንውሽጣዊ ሰላምካ ዝዘርቅ ጠንቂ ኣለሊኻ ክቕየር ዝከኣል እንተኾይኑ ስጉምትኻ ምውሳድ ድሕሪ ኣይትበል እታ ካልኣይቲ ነጥቢ ድማ እቲ ሕጉስ ንኸይትኸውን ጠንቂ ኮይንካ ዘሎ ነገር ክትቅይሮ ዓቕምን ክእለትን እንተደኣ ዘይብልካ ነቲ ነገር ክትቀበሎ ምኽኣል እዩ ንኣብነት ቁመተይ ሓፂሩ ኣፍንጫይ ትርር ዘይበለ ካብ ርኹባት ስድራ ዘይተወለድኩ ወዘተ እናበልካ ምኒን ብምባልካ ሓጎስካ ዝሃድም እንተደኣ ኮይኑ ነዚ ነገር እዚ ብገዛእ ስልጣንካ ስለዘይዓየኻዮ ንስኻ ትሕመየሉ ጉዳይ ኣይኮነን ንስኻ ክትገብራ ትኽእል ብኣወንታዊ ዓይኒ ጠሚትካ ብጸጋ ክትቅበሎ ጥራዩ ዘለካ በቃ ክትቅይሮ ዘይትኽእል ነገር ተቐበሎ
ካብታ ዝሰማዕናዮ ዛንታን ዝዳሰስናዮ ጽሑፉን ዝተገንዘብናዮ ነገር እንተደኣ ሃልዩ ህይወት ተዛማዲት ምዃና እዩ። ኣብ ሓደ ቦታ ደርብያትና እንተደኣ ኣላ ካብቲ ዘለናዮ ቦታ ዝጥዕምን ዝሓስምን ክህሉ ባህርያዊ እዩ። ኣብዚ ጉዳይ እዚ ግን ከምቲ እትሕጉስ እሱር ዝበሎ ካብ ዝጎድሉኒ ጸጋታት ዘለውኒ ጸጋታት እናጸብጸብኩ ንመጻኢ ካብዚ ዘለኹ ዝበለጸ ህይወት ክህልወኒ እንዳተተስፈኹ ንዘለኹ ኩነታት ብዘየገድስ ሕጉስ ኮይነ ክሓልፋ ይሕሸኒ ዝበሎ ንሕና ድማ ንነብስና እዚ ዜማ እዚ ክንደጋግመላ ይግባእ። ብተወሳኺ እቲ ጠንቅዚ ሕጉስ ህይወትና ኮይኑ ዘሎ ነገር ክንቂሮ ዓቕሚ ኣለና ድዩ የብልናን ብምርኣይ ነቲ ክንቂሮ እንኽእል ክንቂሮ ነቲ ክንቂሮ ዘይንኽእል ጉዳይ ከዓ ብኣወንታዊ ጠሚትና ነዛ ተሪፋትና ዘላ ሓፀር ዕድመ ኣስተማቒርና ንሕለፋ። ምሳኻትኩም ዝጸናሕኩ ፍረዝጊ ተስፍቖሜ ጸኒልኩም ብምክትታልኩም ካብ ልቢ እንዳመስገንኩ ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም ቅነ